መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ዘዘለኹሞ ሰላምን ጥዕና ንምነየልኩም። መበል 39 ክፋል ሕክያ ወዲ ኸረን ከነእንግድ ተዳሊና ኣሎና። ወዲ ኸረን፣ እንኳዕ ደሓን ጸናሕካ። እንኳዕ ደሓን ጸናሕካ ኢና ሰዓር። ጽቡቕ፣ ከመይ ኣሎ? ከመይ ቀኒኻ ለንቅነ ከመይ ኣሎ? ጽቡቕ በዓላት፣ ጽቡቕ ነይሩ። እወ። ጽቡቕ ክራማት ሓሊፉ። እወ። ጽቡቕ ኣለና ኢና ሳወይ። ጽቡቕ። ክመጽእ ከለኹ ጭሕምኻ ክትሰድድ ጸኒሕካኒ፣ ብጣዕሚ እየ ተመሲጠ። ይፈላለ እንድዩ ጭሕሚ ኣብ ምስዳድ፣ ኣብ ዝተፈላለዩ ሰባት ይፈላለዩ። ቬትሮ ሒዝካ፣ ምስትያት ሒዝካ ኣሎ፣ ገሊኡ እውን ባዕሉ ዘይኮነስ እንዳ ባርቤር ኸይዱ ዝላጸ ጭሕሙ ኣሎ። ከም ሓደ ዓቢ ነገር ጌርካ ምቑጻር ኣሎ። ንስኻ ግን በዛ ሕጂ ከምዛ ንሪኣ ዘለና እዛ ቪድዮ እውን ጭሕምኻ ተዛኒኻ ኢኻ ክትሰድድ ረኺበካ እሞ፣ እስከ ብዛዕባ እዚ ዕለኒ፣ መዓስ ኢኻ ጀሚርካዮ እዚ? ኩሉ ግዜ ባዕልኻ ዲኻ ትገብሮ? ፈለማይ ዝሰንኮልናሉ ግዜ እኮ ጭሕሚ ይነበረንን እየ ናሳዕ። ትሕቲ ዕድመ ኢኻ ነርካ። ድሒሉ ይነበረንን። እወ። ነይረ። ኣብ ዳሕራይ ግን እዚ ኣገልግሎት ሓወይ ተሰውአ። እወ። እሱ ባዕሉ ገብረለይ ነይሩ። ሕጂ ናይ ነገር ዓይነ ስውር ሰብ ጽውዕ እሞ ትጥምት ናው ጠብሓኒ ሕጂ ንሱ ነይሩ። ኣሃ፣ ስርሑ ልስዕ። እወ። እወ። ብምንታይ እዩ ዝላጽየካ? ብላማ። ላማ። ላማ እየ ዝጥቀም ነይረ። እወ። መበገሲ እየ ከማን ላማ እየ። ሕጂ እዚ ናይ ምዕቡላት ደሓር እየ ለሚደ። እምበር ባዕልኻ ኢኻ ብላማ ባዕለይ እውን? ባዕለይ ብላማ እየ ዝኸይድ። ሽዑ ዋ ሓደ ንግሆ ሽዑ ድምፂ ሓፋሽ ሰምዕ ነይረ ንግሆ። እወ። ዋ፣ እስኪ ባዕለይ ዘይገብሮ እዚ በልዓኒ ንዓይ ኣይፈቱን እየ። እወ። ወፂኡ በዚተ ገለ መለ ባዕለይ ቀስ ኢለ ጀሚረ እየ። ኣሃ፣ ብላማ። እወ፣ እንዳተመኮርኩ፣ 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 ሕጂ ክነድቕ ገዛ ከማን ምኸኣልኩ። ገዛ ምነደቕ ኮይኑ። እዚኣ ግን ካብ ላማ ፍልይ ዝበለት እንድያ። እዚኣ ክሳዕ ክንደይ ትሕግዘካ? እዚኣ ብጣዕሚ ጽብቕቲ። Use and throw እያ እወ፣ ትበሃል። እዚኣ ዝበለጸት። እወ። እዚኣማ ኖርማል እየ፣ ሸረ፣ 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 ሸረ። ሸረ፣ ሪኢኻ ሸረ። ምሽ? እወ። ሕጂ ንዓኻ ኣብኣ ኮፍ ኢለ ጽበየካ ጸኒሐ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሕጂ እታ ግዜ ካብ ዝጥቀመላ። ደንጉየና ሳነ ድድውል ናባኻ ገለ መለሲ እወ። እንታይ ገበርካ? ንዓ ገይረ ዘናጋዕ ጸንሐካ። ኣላጋጊሰ ጸኒሐካ። ርኢኻ። መጺእካ። እዚ ብወጻኢታት ተዝትመን ሕጂ ክንደይ ምኾነ? ኦሪጂናል እዩ። 30 ቅርሺ ገለ፣ 30 ናቕፋ እወ፣ ዶ ምበጽሐ? ኣድሒነ ኣለኹ። እወ። ስለምንታይ ኢና ግን ካልኦት እውን ከምኡ ዘይነዘውትር? ስለምንታይ ኢና ናብ እንዳ ባርቤር ንኸይድ? ንኣብነት ፀጉሪ እንተኮይኑስ ምናልባት ብድሕሪት እውን ኣሎ ትሪኦ ኣለካ። እዚ ግን ኣብ ምስትያት ቀሪብካ እውን ኮይ ገሊኡ ሲ ብቀፃሊ እንዳ ባርቤር ዝኸይድ ኣሎ፣ እንዳ መስደድ ፀጉሪ ርእሲ መስተኻኸሊ። ዓይነ ስውር ጥንቁቕ እዩ ንዝኾነ ነገር። ዘይገለ ዓለም ጥንቁቕ እዩ፣ ንጉድጓድ ጥንቁቕ እዩ። ካባኻ ኣነ ጥንቀቕ ኣብ ጉድጓድ፣ ኣብ መንገዲ ኣነ ጥንቀቕ ካባኻ። ስኻ ኣብ ካልእ እንዳጠመትካ ኣብ ገለ ቴኖ ክትኣቱ ትኽእል ኢኻ፣ ኣነ ይኣቱን እየ። ምክንያቱ ኩሉ ህይወተይ ብጥንቃቐ ስለ ዝኸይድ ማለት እየ። ጥንቃቐ ተልዩኻ ጥበብ ኣሎ፣ ጥበብ ተልዩኻ ብልሒ ኣሎ፣ ብልሒ እንተልዩኻ እቲ ዕላማ ምውቃዕ ኣሎ ማለት እዩ። ተረዲእካኒ? ሕጂ ደርሆ ኩላ ሰርሓ ኣብ ቅድሚ ትርሓስ እየ ዝብለካ ዘለኹ። ደርሆ ሰርሓ ደርሆ ዓይኒ ጥዑይ ሰብ ሰብኣይ ስኻ ይትሰርሓና። ካብ ምሕራድ ይጅምር። ባዕለይ ኩላ ነፅያ ወረቐት ኣምፅኤ የንድዳዕ። ምሕራድ። ሓረድዋ። ባዕልኻ ኖርማል። ይኸስትና። ፀገም ኣለኒ። ሓዳ ጤለ ኸስትን ሓረድ ፀገም የብለይን። ኩሉ ነገር ገብር። በቦትኡ ተትሕዞ ሽዑ። ላዝም ናተይ ኢለ እንድሕዚ ቀደም ጥዑይ ከለኹ ኣብ ኳትራ ዝበሃላ ትፈልጠን ረገቢት ኣብ ከምኡ ተላሚደ እየ። ኣደይ ክሰርሕ ከላ ኣማራ ክትፈቶን ዘነበረት ኣብኡ ተርእየኒ ነይረ። ሸጠ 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 ኣነ ዘይፈተንኳ ዘለኹ እዛ መጎጎ እያ። መጎጎ ግን ደሓን እንደይኮነትን ዝብልዋ ኣነ እዚ ኮይኑ ይስምዓኒ። ኣይተገደስኩላ። እዚ ደርሆ ትብሎ ዘለኻ ሕጂ ኖርማል እዩ ደርሆ። እቲ መጎጎ ኣይተገደስኩሉ እምበር ፀብሒ ሰሪሐ። እሞ ሓደ መዓልቲ ዳ ዘይትዕድመና ወይ ሰሪሐ ብላዓካ። እሞ ክንስእሎ ኢና ቅድም ከመይ ጌርካ ትሓርዳ፣ ከመይ ጌርካ በቦተአን ይገብሮ። እስኪ ንእግረ መንገድና እስኪ እቲ ክፍልታት ናይ ደርሆ ዕምረ። እወ እስኪ እቲ ክፍልታት ናይ ደርሆ ንገረና። ንጭንጭራ ሕጂ ዕምረ እብለካ ኣለኹ። ጭድድ ኣቢለ ከምዚኣ ገይረ እታ ማዳ ቅልጥ ኢለ ገፍ ብላ። በቃ። በቃ ትለግስ። እዚ ምልሓጭ ኢኻ ትብሎ እዚኣ ኣብዚኣ ዘላ ነዚኣ ኸማ እዚ ናይ ክሳድ ከማ እዚኣ ሸጠጥ ኢለ ልግሳ። እታ ፈረሰኛ እኳ ሽዓ ትጸንሕ ኣብኡ ተሓቂፋ። ኣብኡ ተሓቂፋ ትጸንሕ። ውይ ሓደ መዓልቲ ሲ ወይ ገዚእና ክነምፅእ ዶ ክንድትዋጋ? ደሓን ባዕለይ ዋላ ገዚአ ኣምፅኤ ዘይርእየካ። ፅቡቅ ምሉእ ክኾነልካ። ባዕልኻ ገዚእካ። ምሉእ ክኾነለይ ሓቅኻ እየ ናስሓወይ ክሳይ። ካብ ሳዕሳዕካ ተቆፃፀሊ። ወርባዕተ ሓሙሽተ ካብ ዝገዝእ ሲ። ዝገርም እኮ እዩ። እዚ ብሓቂ ብሓቂ እሞ እዚኣስ ንታዕወተላ ኣይንደንጉ። ፀገም ተኸረር ኣይፍለጥን እንድዩ ከይጠዓምናያ እታ ኣለና እንዲና ንብል ንሪኦ ዘለና እንዲ ምኻድ የለን። ዮናስ እዚኣ ምኻድ ግደፋ እንዶ ስንኩልና ኣረጊት ንሙማት ኣይፈትን። እዚ ጭሕምኻ ግን ብምሉእ ኢኻ ትሰዶ ወዲ ኸረ። እዎ ከምኡ እዩ ፅቡቅ። ከምኡ ፅቡቅ ንዓኻ። እዞም ፕሮፌሰራት ከም በዓል ፑቲን ሙቲን ትብላ ከምኡ እዮም እዚኦም ዘልግስዎ ኢሎምኻ። ብምሉእ እወ። እወ ልግስዎ ለይቲ መፅሓፍ ክተንብብ ኢኻ ትሓድር ከምኡ ተልግስ ተኾይኑ። ግን ቁሩብ ንምልክት ናይ ሰብኣይ ከዓ ዝብሉ ከላሶ በል ኩልና ሰብኡት ኮይነን እንድየን ወላ ደቂ ኣንስትዮ። እንታይ ትብል? ኣየንቲ ጓል ኣንስተይቲ ኣላ ልዕሊ ሰብኣይ እንድያ። ወይ እሞ እቲ ምልክት እምበር ባህርያዊ እንድዩ። ካብ ሰብኣይ ዘመሓድሮ ገዛ ሰበይቲ ተመሓድሮ በዚሑ ኣሎ። ሕረ ናብዛ ጭሕሚ ንምፃእ። እሱ ትብሎ ዘለኻ ናይ ማዕርነት እዩ፣ ናይ ስራሕ እዩ፣ ናይ ሞያ። እዚ እምበር ተፈጥሮ እንድዩ። ተፈጥሮ መጋጊ እንድዩ። ኣነ ይፈትን እየ ብዚገታይ ገለመለ። ኣይትፈትን ኢኻ? ኣይፈትን እየ። ቱፋሕ ክትረክብ ከም ገሊኡ ሕጂ ከምዚ ንብሎስ እንታይ መኸርካና እስኪ? እዞም እንዳ ሕራይ ከም ዝበልክዎ ፀጉሪ ርእሲ ብቕድሚትን ድሕሪትን ስለ ዘድሊ ገሊኦም እውን ፀጉሮም ባዕሎም ዝቕምጠሙኻ ርእየ ኣለኹ። ኣለዉ ኣለዉ ገለ ገለ። እወ ሕጂ እንታይ ትመክር እስኪ? እናፋፀኻ እናተዘናጋዕካ። እወ ባዕልኻ ብፍላይ ናይ ገፅ ጭሕሚ ባዕልኻ እያ ኬፍ ዘለዋ። ብልቢ ደስ ዝብለካ ግዜ ደስ ዝብለካ ምስ ደቅኻ እንዳዓለልካ። እወ እንዳሓኬኻ ቡንካ እንዳሰቴኻ ቃዕቃዕ እንዳበልካ ኣብ ገዛኻ ፅቡቅ። እናፋፀኻ ወላ ንጥዕናኻ ከማን እኮ ብኩሉ ኩሉ ተመራፂ ኣይኮነን እኮ ጥዕናኻ። ዕንፍሩ ዝለግበካ ኣሎ ወላ ሓሸፍ ሓኸፍ ዝለግበካ። ሓቅኻ። ፅፉፍ እዩ። ደሓር ከኣ እታ ካብ ገዛኻ ፀቢቕካ ክትወፅእ እዩ ፅቡቕ እምበር ብደገ ፀቢቕካ ንገዛኻ ክትኣቱ እንታይ ሴንስ ኣለዎ? ካብ ገዛይ ፀቢቐ ክወፅእ ደስ ዝብለኒ። ኣስተውዒልናላ ዘይንፈልጥ እዚኣ። ብደገ ፀቢቕካ ንገዛኻ ተመፂእካ ዋላ ሰበይትኻ ደስ ኣይብላን። ኣይብላ። ኣብ ካልእ ዶ? ወይለይ ኣብ ገለ ፀኒሑ ትብል። ትብል ወ። ካብ ገዛኻ ፀቢቕካ ንደገ ክትወፅእ ግን ንሰበይትኻ ተንእዳ፣ ንደቅኻ ተንእዶም፣ ክብሪ ከም ዘለካ ኣብ ገዛኻ ትፍለጥ፣ ፅሬትካ ኣብ ገዛኻ፣ ገዛኻ ከዓ ፅሩይ ምዃኑ ትፍለጥ። ኩሉ እኳ እዩ ዘማልእ። ኩሉ እዩ ዘማልእ። ዘገፍገፍ ኢልካ እንድሕር ወፂእካ ካብ ገዛኻ ግን ወላ እቲ ውሽጢ ገዛኻ ኣለዎ ገፍገፍ። ዝገርም እዩ። ርስሓት ኣለዎ ማለት እዩ። እሞ እዚ ንገሌናስ እንታይ እዩ ዝመስለና መስለካ? ኣብ ጸልማት ዘይስራሕ መስለና። ንኣብነት ኩሉስ ብርሃን ንደልየሉ። ንኣብነት ጭሕሚ ክትሰድድ ተኾንካስ ምስትያት ትደሊ። ገለ ክትገብር ተኾንካስ ብርሃን ክህሉ ንጽበ። ለካ ወላ ኣብ ጸልማት እውን ክስራሕ ይከኣል እዩ። ዋ፣ መጋየፂ እኳ ሂብካ ዓይኒ። መጋየፂ። መጋየፂ። ኦኬ። ዓይኒ? እወ። ኣነ ብዝርድኣኒ በቲ ጥዑይ ከለኹ ቀደምን ሕጅን ወላ ሓንቲ ዘጨናንቕ የብለይን። ምኽንያቱ ኩሉ ገብረ እየ። እወ። ኩሉ ገብረ እየ። በስ እቲ ዝፈላለ እቲ ሕብሪ፣ ወዲ ሕብሪ፣ ሕብሪ ከዓ ሰብ ይምፅእዎ። ሰብ እኳ ምፅእዎ ሕብሪ። እወ፣ እወ፣ ርዚካ? እወ። ብፈጣሪ ላዕሊ ኩሉ ሕብሪ፣ ከምዚ፣ ከምዚ ይበለን። ብዘለዎ ኢኻ ትኸይድ። ተረዲእካ ኣለኻ? ምኽንያቱ ንዓንደ ዮናስ ሓወይ ክገብር እየ መበል። እወ። ካብዚኣ ብእግረይ ጎየ ዓዲ ተክሌዛን ክበፅሕ እየ በል። እወ። ትበፅሕ እኳ። ርእሲ እኮ እዩ። ሰብ ይኣዝዝካ። ብሓቂ። ኪድ ብፅሓ ኢሎም በሉካ። እምባደሮ ኣይተበፅሐን። ብእጋር ካብ ዓዲ ኣበይ ተጠጠው ብል። እወ። ሕጂ ምእማን እቲ ርእሲ ክሰርሕ ኣለዎ። እንድሕር ኣሚንካ ንኣብነት፣ ዝቕፃል ንዛረበሉ ክነግረካ። እወ። ሰብ ናብ ነፍሰ ቅትለት ክኸይድ ከሎ ገመድ ንበሎ ሕጂ ንኣብነት። እወ። ከምዚኣ ገይሩ ክሰቕላ፣ ከምዚኣ ከእትዋ ክሳዱ ክሓስብ ከሎ ሓደ ዓርኩ ወይ ዝፈትዎ ሰቡ እንዶ ይምፃእ እዮ። የላን እኳ ኣቋርፃ። እወ፣ እወ። ባእ ትቋረፅ። በቃ። ኣታ መድሓን ነፍሰይ ዝብሎ። ብሓቂ። ተረዲኣትካ ኣላ? እወ። ሕጂ ኣእምሮና ከም ዝኣዘዝካዮ ኣይደልያን ኢና ዓለም እንተኢልካ ትኣትዋ ማለት። ተረዲእካ ኣላ? ግን ዓለም ትደልየካ እኮ እያ ንዓኻ። ብሓቂ። ስኻ እንታይ ክትዝንግዕ የብልካን፣ ዓለም ንዓኻ ትደልየካ ምዃና። ምኽንያቱ እቲ ዓለም ደብል ዘሎ ኣብ ትሕቲኡ ብዙሓት ኣለዉ፣ ብኡ ዝጥወሩ፣ በቲ ሰብ ድሕናቕ ዘሎ ዝጥወሩስ ብዙሓት ኣለዉ። ወላ ሃገር ከማን ትደልዮ እኳ። ኩሉ እዩ ዝደልዮ ነቲ ሰብ ዝጠፍእ ዘሎ። ብሓቂ። ካብ ከምዚ ሕጂ ኣእምሮና ከም ዝጠወይናየን ማለት እየ። ተረዲእካ ኣለኻ? ኣነ ለይቲ ክትቅምቀም ትኽእል፣ ቀትሪ ክትቅምቀም ትኽእል፣ ኩሉ ሓደ እዩ። እወ። ተረዲኣትካ ኣላ? ምእማን። ወላ እቲ ዝርኢ እውን ክገብሮ ይኽእል እዩ። ኖርማል፣ ኖርማል። ኖርማል እዩ። ቀንዲ እሞ ዝርኢ እሞ ቀንዲ ገብሮ። እወ። ሕማም ዓባየይ ተረኸበት ከምዚ እንድሕር ፈጨፈጨ ኣብዚሕካ፣ እወ። ኣታ ሕማም ነብስኻ ፃወተልካ ኣሎ ድዩ ትብለካ? እዚ ነብስኻ ክትእምኖ ኣለካ እኮ። ነብስኻ እዚ ንኹሉ ጀሃዝ ድሉው ተዘይፀኒሕካ እኮ ክነግረካ ዮናስ፣ ሓንቲ እወ። እግርኻ ተሰይራ እኮ ትመውት ኢኻ። ብሓቂ። ድሉው ክትፀንሕ ኣለካ። ዋላ ዓለም እንተተዓንቂፍካ። ዓለም ኮርካሕ እኮ እያ። ናይ ግድን ኩርኳሕ እኮ እያ። እወ። ተረዲእካ ኣላ? ኣብ ቅድሚኻ ዝፀንሓካ መሰናኽል መተባብዒ ንዓኻ ደኣ ነቲ መጻኢ ህይወትካ ክኸውን ኣለዎ እምበር፣ እወ። ከም ሽግር ዘውድቐካ ክኸውን የብሉን። ኣሃ፣ ከም ብሓቂ። ሽግር እንድሕር ዘውድቐካ ኮይኑ፣ ቅድሜኻ ዘሎ መሰናኽል ዘይትነጥር ኮይንካ እሞ፣ እወ። ንነብስኻ ሰብ እየ ኢልካ ኣይትሕሰባ። ከም ጥሪት ብገመድ ተጓሲስካ ምኻድ ይሕሸካ። ኩሉ ግዜ ኣነ ሕጉስ እየ እንደ ኢልካ እምና። ኣነ ንግሆ ክትስእ ከለኹ ጎይታይ፣ ሕጉስ ወዓል ኢለ ንነብሰይ ዘእምና። እወ። ሕጉስቲ እስከ ኩን እብላ። እወ። ካብዛ ኣፍ ደገ ገዛ እየ ጭርቃን ዝጅምር። ስጋዕ ታሕቲ እዮም ብጾተይ ዘለዉ። እወ። ኣስሓቦ ኸይድ። በቃ። ወይ ዝወዲ ኸረን ተዓዲሉሉ ብርሃን ገለ መለ። ትፈጥር። ከምዚ ዘይሓስብ እዩ ዝመስሎም። እምበር ሓስብ እየ እኮ። ግን ኩሉ ግዜ ክስሕቕ ስለ ዝርኢኒ እወ። ዝስሕቕ መስሎም። እምበር ንሕና ንገድድ እኳ፣ እቶም ንስሕቕ ንገድድ ክንሓርቕ ከለና። ኦ፣ ከምዚ ናይ ለባም፣ ጣዋይ። እንታይ ዝበሃል? እወ፣ ክሓርቕ መራግእቲ ከሎስ ይገድድ። መራግእቲ የብሉን። እወ፣ እወ፣ እወ። ለባም እንዲኻ፣ ወዲ ኸረን? እወ፣ ደሓን፣ ትሕሾ፣ ትሕሾ፣ ትሕሾ እያ ትበሃል። ትሕሾ፣ ትሕሾ፣ ትሕሾ ወይ ኣይከኣልኩዋን፣ ኣይከኣልኩዋን እምበር፣ እወ፣ ትሕሾ። ትሕሾ እያ። ትሕሾ። እወ፣ እንተ ደኣ ስቕ ኢልካ ተቐቢልካ ከምዚ ማልስ ዘይብላ እያ ትኸውን ማልስ ዘላ። ዘይብላ ትኸውን እያ፣ ሓወይ፣ እወ፣ እንታይ ዳ ግበር ኢልካ። ምሳ ኣባላ፣ ክሓተካ እስኪ፣ ምናልባት፣ ንዘረባ ዘረባ ኣምጾ እንድዩ። ከምዚ ኸማይ ዓሻ እንተ ኢሉካ፣ እንታይ ትብሎ? እ? ከምዚ ኸማይ ዓሻ እንተ ኢሉካ? ዋ፣ ይሕሾ ዶ ክትብሎ፣ ከመይ ኢልካ ክትብሎ? ከምዚ ኸማይ ዓሻ። ኣላታ፣ ኣላታ መልሲ። ከምዚ ኸማይ ዓሻ ኣይትፈልጣን ኢኻ ማለት እዩ። ኣይፈልጣን እየ። ከምዚ ኸማይ ዓሻ እንተ ኢለካ ኣነ ሱቕ ትብል? ዋ፣ ኣይፋሉን። እወ፣ ትብል። ኣይፋሉን። ግን ናታ ኣገባብ ኣላታ። ከምዚ እንታይ ኣላ? ኸማኻ ኣይኹን። ከምዚ ኸማኻ ኣይኹን። እወ። ዋ። ቅብል ክተብሎ ኣለካ፣ ምኽንያቱ ዋ። ከምዚ ኸማይ ዓሻ ኢሉ እንተ ዓሻ ኢሉ ኢልካ። ከምዚ ኸማይ ዓሻ እንተ ኢሉ እኮ ከምዚ ሽካዕላል ዓይነት እያ ግን እኮ። ኖ፣ ኖ፣ ከምዚ ኸማይ ዓሻ ማለት ኣብ ዝበዝሕ ናይ ትሕትና ምልክት እያ። ናይ ትሕትና እዩ። እወ። ከምዚ ኸማይ ዓሻ እንተ ኢሉ እኳ፣ እወ፣ እወ። ከምዚ ኸማኻ ኣይኹን ኢልካ ትቕበሎ። እወ፣ ከምዚ ኸማኻ ኢኻ እምበሪ፣ እወ፣ ኣይኹን። ከምዚ ኸማይ ዓሻ እንተ ኢለካ፣ ሱቕ ኢልካ እንተ ደኣ ሰሚዕካኒ፣ ሃላይ ኢለ ሃይማኖት እዩ፣ ዓሻ ባዕልኻ እምበር ዓሻ። ንስኻ ኣረጋጊጹለይ እዩ ዝብለካ። እወ፣ እወ፣ ፎያ። እዚኣ ትምህርቲ እያ። እወ፣ ባዕልኻ ተምጾ መዘዝ ከምዚ እዩ። እወ፣ እወ፣ እሞ እስከ ሎሚ ፍልይ ክብለልና ዝተፈላለየ ዕላላት ኢና ክንገብር ወዲ ኸረን። ኣብ ዝበዝሕ ግዜ ከምዚ፣ ጆክስ፣ ዕላላት፣ ዋዛታት ኣለኩም። ብኸምኡ ኸኣ ትፍለጥ ኢኻ ወዲ ኸረን። እዋ። ንስኻ ዘለኻዮ ሲ ኩሉ ግዜ ሰሓቕ ወኻዕታ እዩ። እስከ፣ ገለ እስከ ካፍለና እስከ ካብቲ ትብልዎ። ኣንተ ወይ እውን ገለ ጥቕስ ኣቢልካለይ ነይርካ። እዋ፣ ብቐዳማይ እወ። ርኢኻና ነርካ ብኡ እንዳሓለፍካ። እወ። ኣኪብና ገለ መለ። እወ፣ ካብኡ እስኪ። እወ፣ ሕጂ እንታይ መሲልካ? ኣነ ወላ እስኻ እንድሕር ኣዕሊልካኒ ዮናስ ዓርከይ፣ እወ። ነቲ እስኻ ዘዕለልካኒ ጨው፣ ሽጉርቲ፣ ኮሚደረ ሓዊሰ ፍንዎ። ተቃምሞ። እወ። ኣሃ። ብሉጽ ኸውን። ሕጂ ትጠራጠር ንስኻ። እወ። እምበር ንሕክየ እየ። እዚ እውን ክእለት እኮ እዩ። እወ። እወ። ሕጂ ወዲ ዓደይ ዓርከይ። እወ። ፍጹም ትፈልጦ እንዲኻ ወዲ ዓደይ። እወ፣ ወዲ ዓደይ። ወዲ ዓደይ፣ እወ። እወ። ብጣዕሚ እየ ዝፈትዎ። እወ። ወዲ ዓደይ ዓርከይ እንድዩ። ሕጂ ንሱ ይሕክየኒ እዩ። ብዙሕ ሕክያታት ይሕክየኒ፣ ካብቲ እሱ ዝሕክየኒ ገለ የቀናብሮ ሽዑ። እወ፣ እወ። ሕጂ ዕላል እንታይ መስለካ፣ ሓደ ቆልዓሲ ነቡኡ ሃንደበት መጺዎ። ኣይ፣ ከምኡ ኣይምጻእካ። እወ። ከቢድ እዩ። ውላድ ጎዩ እንተመጺኡ፣ ምጽእ ኢሉ፣ እወ። ባባ ኢልዎ፣ ሕልምን ጋህድን ፈላሊኻ ንገረኒ ኢልዎ። ነቡ። እወ። እወ። እዋ፣ ሕልምን ጋህድን? ሕልምን ጋህድን ዘይፈሊ እኮ ኣሎ። እወ። ተረዲእካ? ሕጂ ከም ደርሆ ትፈሊ እያ፣ ለይቲ ትንቁ እኮ እያ ሰዓት ኣኪላ። ተባዕታይ። ተባዕታይ ደርሆ እወ። ንቁ እዩ። እወ። ሕጂ ሕልምን ጋህድን ፈልየ ክነግረካ ኢልዎ። እወ። ደሓን በል ኪድ ነዴኻ ጸውዓያ ኢልዎ። እወ። ሰምዐካ ኣሎ እቲ ቆልዓ። ሰምዓ ኣሎ። ጸዊዕዋ፣ ስምዕኒ እንዶ ኢልዋ። ሓደ ሃብታም መጺኡ በዚ 2 ሚልዮን ክበኬ። ንዕናይ ምሳይ። ንዕናይ ምሳይ ተይልክስ እንታይ ትገብር? ዋ! እዚኣ ትሪኣ ዘለኻ ዘይኮነትን ናብራና። እስኻ ማኪናኻ ጌርካ ትኸይድ፣ ወድኻ ማኪናኻ ማኪኖ ገይሩ ኸይድ። እወ። ኸይድ እምበር ኢላቶ። ኦይ። ደሓን ኪድ በለ። ኪድ ንሓፍትኻ ጸውዓያ ኢሉ። እወ። ከይዳ ሓፍቱ ጸዊዓ። 1 ሚልዮን ክበኪ እንተበለካ ሓደ ሃብታም መጺኡ እንታይ ምገበርካ ኸኣ ኢልዋ እሱ። እወ። ኣታ ባባ፣ እዚ ዘለናዮ እንዲ እቲ ናብራና። እወ። ሓደ ምገበርና እምበር ገለ ኢላቶ ኸኣሳ። እወ። ከይድ በልና። እንታይ ተማሂርካ? ደይ ኢልዎ፣ ትወዱ። እወ። ስማዕ ኢልዎ። እዚ ሚልዮናት ኣዴኻን ሓፍትኻን ዝበልኦ እወ። ሕልሚ ኢልዎ። እቲ ጋህዲ ኸ ደኣ ኢልዎ ትወድኻ። እወ። እቲ ጋህዲ ኸኣ ክልተ ሸራሚጥ ኣለዋ ኣብ ገዛና ኢልዎ። ክልተ ዘይእሙናት። ዘይእሙናት ኣለዋ ክልተ። ሓቂ፣ እወ። ቦት ምሳሌ እያ። ኢልዎ፣ እወ፣ እወ። ከምዚታት ንሕኪ። ብሓቂ። ብጣዕሚ እየ ተስሕቖም ነይረ ብቐዳማይ። ቃር፣ ቃር፣ ቃር ዝብሉ ነበሩ። እወ፣ እወ። እስኪ ድገም እስኪ። ካልእ እውን ኣላ፣ እንታይ ቆልዓ ነዲኡ ንሳኻ ከመይ እያ? እወ፣ ቆልዓ ነዲኡ ኸኣ እሳ እኮ ካልእ ዝሕክየኒ እንድዩ። እወ። ኣዮ፣ ኣቀናብር ክነብሎ እዚ ግዜ። ትርሓስ ድያ? እወ፣ ትርሓስ እያ። ስርዓት ደርግ ዝነበረሉ ወተሃደራት እንድዩ። እወ። በዚ ቁርደት እዩ። እወ። ቆልዓ ምስ ኣዲኡ ንእሽተይ ኮይኑ ከይዱ፣ እንትድሽ እንትድሽ ክብሉ መዓት ክሳዕ ስዒተ በቃ ተፈናጨል ክርኢ ሓዲሩ። እወ። ኣይ፣ ኣፍሪእዎ ሕጂ። ዳርጋ ዓዲ መጺእካ ንዕኦም ርኢኻዮም ትስንብድ ኢኻ እኮ። እወ። ኣይትጻወረን ኢኻ። እቲ የኛ ብሹራ ዝብሎ ከቢድ እዩ። እወ። ሕጂ ምስ ደቀሱ ኣደ ኣደ ኢሉ። እወ። እዋ። እዚ ኣደ ኢላ፣ ኣለኹ ዶ ኢልዋ። እወ። እወ ኣለኹ ኢላቶ። ኣነ ከማን ኣለኹ። ተበራቢሮም እኮ። ፈሪሑ እንድዩ። በቲ ዝረጋግጽዎ ነበሩ እንዲ ባህሪሩ። እወ። ኣነ ከማን ኣለኹ። ኣሰኪሑ፣ ኣነ እውን ኣለኹ። ኣለኹ ኢሉ። በቲ ፈሪሑ ኣሎ፣ እወ። ጨና ክትኮኖ ድዩ? እወ። ዝብሎ እንዲ ጨኒቕዎ፣ ድሓር እውን ኣለኹ ኢሉ። እየ። እወ፣ እዚ ቀሊል ይመስል እምበር መልእኽቲ ኣለዎ፣ እወ። ወዲ ኸረን። ከምዚ ሕጂ ተለሚዱ ዘላ። እወ። ተለሚዱና። ሃሎ፣ ሃሎ፣ እብላ ትሰምዐን ዘና ኣንስቲ ብጽርግያ። እወ። መዓስ ደኣ ካብ ኣዲስ ኣበባ ትሰደኒ? እብላ። ወዳት እዩ ዝሰደ። እወ። እሞ ናይዚ ከምዚ ዘይበልክን ከምዚ፣ ንሱ ሕደጎ ናይ ኣዲስ ኣበባ መገሻ ግበር ጥራሕ ኢላ። ላይፍ እዩ ተቐይሩ ዘሎ። እወ፣ እወ። ከምኡ እንዳላ ቴሌፎን ኸዳ ትሰምዐን ኣብ ጽርግያ። ዓው ኢልካ፣ እወ። ዓው ኢልካ፣ እወ፣ ኢላካ። ዝገርም እዩ። ሎሚ ሞባይል ተቐይሩ እንዲ። ኦኬ፣ እሞ ሎሚ ዝተፈላለዩ ርእስታት እኒ መዘናግዒ እውን ክኸውን፣ ሓደ ሓደ ግዜ እውን መለሳ የድሊ እዩ። እወ፣ እወ። ሓንቲ ኣላ፣ እንታይ ኣብ ኣእምሮይ ትመጸኒ ኣላ ሓንቲ ኩሉ ግዜ ሲ፣ ክንዛረበላ ብል እሞ ርስዓ። እወ። ሕጂ ዘኪረያ ኣለኹ። ገለ ሰባት ሲ ገለ ይሰርሑልካ ወይ ኣገልግሎት ህቡኻ ኖ? እወ፣ እወ። ሕጂ ክንደይ ዋጋ ትብሎም? ዋላ ታክሲ እውን ክኸውን ይኽእል እዩ። ዋላ ዝኾነ ገለ ሰሪሑልካ ኣሎ። ክንደይ ኢኻ ወይ ክንደይ ኢኻ ተኽፍለኒ ወይ እንታይ ክሰምዓ ክንደይ ክትብሎ ከለኻ፣ ክንደይ እቲ ዋጋ ናይቲ ስራሕ ሓሲብካ ሃበኒ ይብሉኻ። በለጽ እያ እዚኣ። እወ። እንታይ ማለት እዩ ሓሲብካ ሃበኒ? ሕጂ ብኸመይ ኢና ንሪኣ? ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ብልጽ እዩ። ኣነ ሕጂ ምስ ብዙሓት ሰባት በዚኣ ትጋራጮ። ይሰሓሓብ እየ። ትሰሓሓብ። እወ። ንስኻ ኢኻ ትፈልጦ፣ እቲ ረሃፅ። ኣነ ከማን ኣይፈትዋን እየ። እወ። ኣነ ኣይፈትዋን እየ ከምዚኣ። ክነግረካ፣ ተጋጥመኒ እያ ንዓይ። እወ። ኣብ ታክሲ ጋጥመካ፣ ኣብ ገለ ጋጥመካ ሓሲብካ ሃበኒ። ሓሲብካ ሃበኒ። እዚ ብልጽ እያ ኣነ ከም ዝርዳእኒ። እቲኣ ትኸዳ ንስኻ ትፈልጣ። እወ። እታ ረሃፅካ ኻ ንስኻ ኢኻ ትፈልጣ። ዋጋኣ ክትነግር እወ፣ ኣለካ። እዚኣ ተኾይና እዋዕ፣ ያ፣ እዚአን ኣለዋ፣ ንከምዚአን ክትበሃል ክትወሓሓጥ። እወ። እዚ ንቡር ናይ ኣቦታትና እዩ። እወ። ሓሲብካ ሃበኒ ግን ኣነ የብለይ እንተልኩኻ ኸ ትኸይድ ዶ? ኣሃ። ኣይትኸይድን ኢኻ። ወይ ከዓ ክንዲ እዚአን እየን ኣለዋን ኢልካ ታሕቲ ዋጋ ክትቦ። ክትቦ ትኽእል ኢኻ። እወ። ተሃስዮ ኣለኻ። ብኣወንታ ዲና ንሪኣ እዚኣ ብኣሉታ? እሱ መብዛሕትኦም እዞም ሓሲብካ ሃበኒ ዝብሉ ኣቕሪበ ፈትወካ ዓይነት እዩ እቲ መልእኽቶም ኮይኑ ዝስምዓና እዩ። ኣሃ። ግን ሃስያ ኣለዎ። ሃስያ ኣለዎ። ሃስያ ኣለዎ። እወ። ሕጂ እንድሕር ሓሲብካ ሃበኒ ንብለካ ኮይነ እዚ እዋ፣ እዋ። ሓሲበ ዘይኮንኩን ኣምፅኤዮ። ኣሃ። ሓሲበ እኮ እየ ኣቕሪበዮ ንዕኡ። እወ። ተረዲእካ ኣሎ? ሓሲበ ኣይፅብቕትን እያ። ኣምፅኤካ። እዚአን እየን። ከምዚአን ሃበኒ። ሕጂ ብክልቴኻ ወገን ፀገም እያ። ንክልቲኡ እቲኣ ወጥሪ እያ ትፈጥር። እቲኣ ፅብቕቲ ግን እታ ሕጋዊት ምዝራብ እያ። እወ። ክንዲዚኣ፣ ንሱ እንዲ ክንዲዚኣ፣ ዝፈልጣ እታ ረሃፃ፣ ዋ፣ እዚኣ ረሃፁ። እዚኣ ባ ትሕሸካ እወ። ትብሎ፣ ተረዲእካ ቻው ትበሃል። ሓሲብካ ሃበኒ ንብለካ ኮይን ዳማ። ብከምዚ ዝሰሓሓቡ ሰባት ኣነ ዝሓርቁ እውን እፈልጥ እየ። መሊኣ? እወ። ሓሲብካ ሃበኒ ዘበሃል እዩ። ከምዚ ገሊኦም ዝበልኩኻ ብቐዳማይ ዘዕለልኒ ሓንቲ ዕላል እዚ። እወ። ዋ፣ ገሊኦም ምሽ ስራሕ ረኽቡ፣ ካብዚ ንኣብነት ንዓ ተክሊዛን ንበሎ። እወ። ስራሕ ረኽቡ ንበሎ። እቲ ኣብኡ ኢና ክሰርሕዎ ዝኸዱ ዘለዎም ካብ ገዝኦም ሒዞሞ ዝኸዱ ቀለብን በበይኑ። ኣሃ። እቲ ዝወስድዎ ደሞዝ 1400 እንተኾይኑ እቲ ቀለብ ፅዒኖሞ ዘሎ 2000 ይኸውን። ኦ። ከምዚ እንድሕር ኮይኑ ዘይምውፋር። ዘይምውፋር። ዘይምውፋር፣ ዋ፣ እንታይ ኣለካ ትኸይድ? ማዕረ ገንዘብ ኢኻ ትኸይድ ኣለካ። ናብ ነቐዝ ትቕየር ኣለኻ ማለት እኮ እዩ። እወ፣ ካብ ሰብ ናብ ነቐዝ ናብ ገጽካ ነቐዝ፣ ናብ ነቐዝ። እንዳማዕበልካ ትኸይድ ኣለኻ። ፎይ እዩ እዚ። እወ። ማዕረ ክትከይድ ኣለካ። ከይድካሲ ዋላ ሻሂን ባንን በሊዕካ ትምለስ። እተን ዘለዋኻ ቁም ነገር ከብድኻ ኣውፅእ ኣቢልካ፣ እወ፣ እወ። እወ። ከምኡ እምበር እንድሕር ትርእዮም ኣብ ዝኾነ ቦታ ሳነጡ ዝስከም እኮ ክንዲ ሳነጡ ይኮነ። ኣታ በይ ከይዳ ስራሕ ረኺቡ ብለኻ። እወ። እዚ ሳነጡ ዳ እንታይ ቀለቡ? ማይ ውዒ ድዩ ዝኸይድ ዘሎ? ማይ ውዒ ትኸይድ እወ። ኮይንካስ ኮረንሾ፣ ግልየ፣ ውሃማት ኣሎ ዶ? እወ፣ ናይ ጥዕና ጉዳይ። ጥዕና ጉዳይ እዚ። ተረዲእካ? እወ። ልክዕ ከምኡ እኮ እዮም ዝሕዙ። ብሓቂ። እንታይ እዚ፣ እንታይ እዚ ኬፍ የብሉን። እንታይ እዩ ግን እዚ? ካብ ምንታይ እዩ ዝመፀና ዘሎ እዚ? እዚ እንታይ ፈሊጥና ኢልካና? ካብ ንቕሓት ድዩ? ካብ ከመይ እዩ ግን? ኣስፊሕካ ደይ ምሕሳብ እዩ እምበር ወደይ፣ እወ። ንስራሕ ዓለም ዝኸይድ ዳ ጥራሕ ነብሱ እኳ እዩ ዝኸይድ፣ ጥራሕ እዩ ዝኸይድ እኮ። ጥራሕ እዩ ዝኸይድ እዩ፣ ለቆታ መሊኡ ዝመፅእ ንፈልጥ ንሕና። እወ። ሽማ ጥራሕ እዩ ዝኸይድ ነው። እወ። ሎሚ ግን፣ ዋ፣ እዚ ንርእዮ ዘለና እኳ እዩ። ሳነጡ ዝገርመካ፣ ኣብ ገለ ከዓ ዘጋጥመና ኣሎ ኩነታት፣ ተመስገን ዘይምፍላጥ ኣሎ። ኣለዎ። ሕጂ ኣብ ገለ ትካላት ኣሎ፣ ሕጂ ንሪኦ እናረኣኻዮም ከለኻ ፅቡቕ እናሰርሑ ሲ ስራሕ ከመይ ኣሎ ተልካዮስ፣ ዋ፣ ስራሕ ሞይቱ እንድዩ። ሞይቱ እንድዩ ይብሎ። ኦ፣ ዘየለ? ኦይ፣ እዚ ሕጂ ኣብ ደብር ከፊትካ እያ ዘይትብሎ። እወ፣ ካብ ምንታይ እዩ እዚ? እንታይ እዩ እዚ? ሃርገፍገፍ ሳዕቤኑ እዩ። እንታይ ክኸውን? ሃርገፍገፍ እዩ። ብዘይ ቀልዓለም ሃርገፍገፍ። እወ፣ ፅቡቕ ንሰርሕ ኣለና ዝብል እኮ ኣይትረክብን ኢኻ። ኦ፣ የለን። እናረኣኻዮም እኮ እዩ። ዋ፣ ዘይምሕጋብ እኮ እዩ። ተመስገን ዘይምባል እዩ እምበር፣ ዋ፣ ተመስገን እንተልካ እኮ እኽልቲ እኮ እያ። መኸስተር ሸይጥካ እኮ ኩላ ትጉዳይ። እወ፣ ዋላ መሸርፈት ዋላ መሸርፈት እንታይ ሸይጥካ፣ ጌርካ? እወ። ስራሕ እንዲሱ። ተመስገን ዝመስልዋ ነገር የለን። እንታይ ትብሎም ነዞም ከዲኦም ሰባት? ኣጋጥሙን እንድዮም። እወ። እሞ ዘይተዓፅዎ ዳ እንድሕር ዘይብሉ እንድዮም። እወ እሞ? ኣነ ተጠሊዐ እየ ዝዛረብ። እወ። ዘይተዓፅዎ። ምክንያቱ ካብታ እስኻ ዘለኻ ጣውላ ጥራሕ እዚ ክንደይ ትኸፍሎም ኣለኻ ነው? እወ፣ እወ፣ ልክዕ። ዝተበለሉ። ክንደይ ትኸፍሎም? እቲ ሓደ ጣውላ፣ እቲ ሓደ ክንደይ ጣውላ ኣሎ ኣብቲ ቦታ ኸ? እወ። ተቆፂርካየን ኩለን ሰብ መሊአን ከለዋ። እወ። ገሊኦም እንታይ ይብሉኻ ምሰካ? ዘይ ሕጂ እዮም ይብሉኻ። ሕጂ እዮም መፂኦም። እወ፣ ሕጂ መፂኦም። እሞ መን ፀዊዕዎም? እንዴ? ሕጂ ሲ እቲ ተመስገን ዘይምፍላጥ ከም ዝበልካዮ ሕልናዊ ዕግበት እውን ኣይፈጥርን እኮ እዩ። ኣይፈጥርን። እወ። ኣይፈጥርን። ባዕልኻ ትፈጥሮ። ተመስገን ባዕልኻ ኣብ ገዛኻ እንድያ። ካብ ነብስኻ እኮ ወላ ንኻልእ ክትረዳእ ኣይትኽእልን ኢኻ እኳ እንድሕር ዕጋበት ዘይብልካ ኣይትኽእልን ኢኻ። እዚ ቁሪምሪም ይሳቐየካ እኮ እዩ። ቁሪምሪም እቲ ዝኸፍአ ሕማም እዩ ክነግረካ። ዶክተር ኣይክእሎ፣ ሳይንስቲ ይክእሎ፣ ገለ ይክእሎ። እንድሕር ኩሉ ግዜ ኣብ ምኒን ኮይንካ ምኒን እያ ትሓልፍ። መብዛሕትኡ ሓዳር ዝፍታሕ እኮ ብኸምኡ እዩ። እዚ ምኒን ሓዳር በትኽ እኳ እዩ። ክኣቱ ምኒን ክወፅእ ምኒን ኮይንኒ ክብላ ዶ ሰሚዕካ ትፈልጥ? እወ፣ እወ። ካልእ ዋላ ሓንቲ ይጉደለለይኒ። እዛ ምኒን እዚኣ ግን ፀሊአ እያ ኣብለኻ። ብሓቂ። እወ። ሕጅስ ፍሽኽታ ወሳኒ እዩ። ሕልናዊ ዕግበትካ ወሳኒ እዩ። ምዕጋብካ ፅቡቕ እዩ። እወ። እንድሕር ዓጊምካ። ከምኡ ዝበልናዮም ኣለዉ። ሕጂ ንኣብነት ሲ ኣብ ሓደ ትካል ኣሎ ሕጂ ኣነ ዝፈልጦ እዩ። ሕጂ ቀፃሊ ክሰርሕ እዩ ዝርእዮ ኣነ። ስራሕ ከመይ ኣለኻ ምባል ዘይተርፍ እዩ። ስራሕ የለን፣ ክላስ ኣክት፣ ኣይ መውዓሊ ገለ ብሉኻ። ዋ፣ ኩሉ ሻዕ ዲኻ ከምኡ ትብል? ሓደ ነጋዳይ እኮ ክኸስር ባህርያዊ እዩ፣ ክኸስብካ ባህርያዊ እዩ። እንተ ደኣ ቀፃሊ ዝኸስር ኮይኑ ግን እንታይ ክገብር ዘለዎ? ሓቂ እንተኮይኑ ደው ከብሎ እዩ ዘለዎ። እዚኦም ደው ክቕፅሉ እዮም። ተባሉ ኸ? ይቕፅሉ። ዋ፣ ይቕፅሉ። ካልእ ክሕዙ በዩ። ካልእ ወ ሚልዮን ዝነበረት 2 ሚልዮን እያ ትኸውን። ኣለኻ፣ ኣለኻ። ኮይዶም በቲ ጎኖም ምፅእ ኢልካ ንችት ሓላ እንደ ኢልካ ፅረፎ። እወ። ንመነ ዲኣ ኣነ እኮ ከምዚ ዘለኒ ኢሎም ፍክሩልካ ባዕለ። ልገብ ኢልካ እንደ ሓላ በሎም። ኣነ ከምዚ ዝገብሮ። ንመነ ሓላ ዝበልካ ይብለኻ። በቃ። ገለ ኢለ። ዋንታ ክበልዋ ርስዕዋ ንደቂ። ንደቂ። ሓንቲ ኣታዊ ይብልና እንክብለኻ ምሽ ፀኒሑ። እወ። ድሓር ሓላ እንደቑሕሞ ምፅብዒት። ሓላ፣ ኣነ እዞም ሓላታት ፀላእ ክርሓቅ ካብ ጥቓይ እንደበሎ። ንመን ኢኻ እንታ ንመን ኢኻ እንታ ሓላ? ኣነ ባባና ከምዚ። ኣታ ዝወዲ ጥዑይ ድዩ ትብለካ ተገልቢጡ። ይላኻል። ኩሉ ናይ ልቡ ውፅእ። ዝገርም እዩ። ሕማም እዩ እኮ እዚ ከምዚ። ወዲ ኸረን፣ ሕጂ ባ ዘስተውዓልኩላ። እዛ ኸምቻ ሓዳስ እያ። እወ። ናይ ባኮ። እወ። እንታይ ደኣ እሞ መርቑለይ ኣይትብልን ዲኻ? ኣንታ ባዕልኻ እንዲኻ ኣብ ናይ ጭሕሚ ኣትያ። ብጭሕሚ ጌርካ ምስ ተሓንበብካ እኮ። ንሱ እንዶ ግዳ ደኣ ኣይጎልሕን ግን ክትኣቱ። ከምኡ እኮ እዩ ተዛራባይ ወዲ ሰራሕ ማዕጾ ዝብኡ ወሰዶ። ተዛራባይ ከ ኣካላቱ ይፈልጥ። ከተጸብቐልካ ወዲ ኸረን። ክፍጠር ከሎ ከ ደሓን እኮ ምርኩ እየ ዝመስል። ደሓን እኮ ጽቡቕ እየ፣ እንታይ ኢና ገጽካ ኣሎ፣ ግርማ ኣሎ። ኣሎ። ግርማ ኣሎ። እዚኣ እንታይ መስለካ? መሓዙት ኣለዉ ንብ ካናዳ። ኣዝዮም ካናዳ ጀምዓይ እንድዮም። ኣሜሪካን ካናዳን ኤውሮጳን ደሓን እንድየ ዘለዉ ኣዕሩኽ ኣለዉኒ እኮ። ሕራይ ግርም። ኣዕሩኽ ኣለዉኒ። መሊኦም ኣዕሩኽ፣ መሊኦም። እወ። መስገን ኣምላኽ። እወ። ሕጂ ኣብ፣ ዋይ፣ ርሕቕቲ ብ ካናዳ ቦታ እያ። ኦኬ። ካናዳ በላ ደሓን ካናዳ ደሓን ሽማ ረሲዐ። ካብ ቶሮንቶ ኔው እያ ግን፣ ካብ ቶሮንቶ ኣዝያ ርሕቕቲ እያ። ኦኬ። ካልጋሪ እዚኣ ገለ ዓይነት እያ ትበሃል። ጽቡቕ። ኣብኡ ዝነብሩ መሓዙት ግን ሕዞ ሰብኣይን፣ ሽም። እወ፣ ሰብኣይን ሰበይትን እዮም። እወ። ኪዳነን ማመትን ይበሃሉ። ኣርባዕተ ቆልዑ ኣለዎም። ጽቡቕ። ጀምዓይ እዮም። ኦኬ። ሕጂ በዚኣ ኢና ኣሕዋት ኮይንና። ሕጂ ብቐዳማይ ክልቲኦም መጺኦም። ናብዚ ዓዲ? እወ። ግድን ወዲ ኸረን ክንርእዮ ኣለና ኢሎም። ሕጂ ክርእዩኒ መጺኦም፣ እዚኣ ኸምቻ ምስኦም መጺኣ ማለት እዩ። ቴንክ ዩ በሎም በዚ ኣጋጣሚ። ክብረት ይሃበልና። ሕጂ ትማሊ ተበጊሶም ኣለዉ፣ ቅድሚ ትማሊ ተበጊሶም። ኦኬ፣ ጽቡቕ። ርእይዋ ኾነ እዮም እዛ ክፋል እዚኣ። ዋዕ፣ ገሪማትካ እንድያ ዘላ። እወ፣ ብጣዕሚ። ኣቕኒእካና እኮ። እወ፣ ኣቕኒእካ። ብጣዕሚ ክሰድልካ። ገሊኡ ሕጂ ክህብ ከሎ ካብ ምሃብሲ፣ ካብ ምቕባል ምሃብ ይበልጽ ይበሃል። እወ፣ እወ። ኣብ ገሊኡ ሕጂ ተስተውዕሎ ኣሎ። ገሊኦም ንኸበስሩኻ ጎዩ፣ ካብ ንኸብደይ፣ ንዓይ፣ ንነፍሰይ ዝብሉ ንኻልእ ክህቡ ዝያዳ ዕግበት ዝፈጥረሎም ኣሎ። መሊኦም። እወ። መሊኦም። እዚ ሕጂ ክዕቀብ ዘለዎ እዩ። ጽቡቕ ንመሃረሉ ዘለና። ብጣዕሚ። ሕጂ ህያብ ሂቦምኒ እንድዮም ንዓይ። እወ። ብዘይ ቀልዓለም ዋ፣ ተሓጒሰ ጽቡቕ ኣውደ ዓመት ከዓ ኣሕሊፈ። ጽቡቕ። ደስ ዝብል ማለት እዩ። ተረዲእካ ኣሎ። ሕጂ ብዙሓት እዮም ኣሕዋትና ኮይኖም። ሎም እኳ ኣነ ናይ ሓደ ሰብ፣ ኣነ ናይ ኤርትራ እኳ። ናይ ኤርትራ እኮ። ብሓቂ። ኩሉ ኤርትራዊ ሓወይ እዩ ሕጂ ብሰዓት እዚ። ዋ፣ ምንቲ ህዝቢ እንዲኻ ተቓሊስካ። ከምኡ ዘይረኸቡ ብጾተይ ኣለዉ እንድያ። እወ። እስከም ረኣይኻ መስገን ኣምላኽ። ጽቡቕ፣ ጽቡቕ። ጽቡቕ ኣለና ኸ። ብሓቂ። ትምህርቲ ጀሚሮም ዶ ቆልዑ? እወ፣ ጀሚሮም፣ ጀሚሮም ኣለዉ። ኦኬ። ጀሚሮም። ጀሚሮም ኣለዉ። እወ። እቲ ቁሪ ደኣ እዚ ናይ ኣጋ ምሸት ቁሩብ ትር ክብለና ጀሚሩ፣ ፈለኽለኽ ክብለና ጀሚሩ ለስኮጆ። እወ፣ ደሓን። ቁሩብ ደሓን እዩ። እወ፣ ምጽማን ከምቲ ናይ ቀደምካ እዩ። ሓድሽ ነገር ኣይኮነን። ዋይ፣ ቆጭጭኒ። እወ። ሓውኻ ፍትፍት ቢለ ድርግም ቢለ ያበጥ እየ ትብል። በቃ፣ ዝበልካ እኮ ርእሲ እዩ። ዋ፣ ዮናስ ዓርከይ፣ ዋላ ኮቦርታ እኳ ይሽፈኒ። ድቅስ ከለኻ። ወይለከ። ኣየር ስኢነ ብኡ ተወትኩ። ምኻድ ኣይደልያን እየ ተወት። እሞ ትስሕቕ ዶ ትርሓስ? ስሕቕ። ኢዛ። እወ። ሰሓቕ ዘይኮነ ቱፋሕ ደምስሎ ዘሎ እዞም ኣዕጉርታ። ዋ፣ ዋ፣ ሪኣ ዘላ። ናትካ እውን ከምኡ እኮ ኮይኑ። እወ። እወ። እዛ ናይ ብርኽቲ ቅድሚት ኣጥፊእና ኣለና፣ ነምፅኣ ኢና። ሕጂ ተሓቢኣ እያ ዘላ፣ ኣብቲ ኮይና ትሰምዕ ዘላ። እዛ ብርኽቲ እዚኣ ኢለካ ሓደ ሓውና እንዲ ዝፈልጠና እዩ። እወ። ንዓይ መራሓ ኢለይ ዓንደ ሰለባ ገለ ኢለ ተዛሪበ ነይረ ምሽ ቅድሚ ሕጂ። እወ። ንዑ ሓዉ። እወ። በዚ እስራኤል ኣሎ። እወ። ኣደይ፣ እዛ ብርኽቲ ገለ ክብል ሰሚዕኒ ብዚ ዩትዩብ። እወ። ኣደይ እንኳዕ ኣይትሰምዓካ፣ መቖስ ገይራ መቖረየትካ። ናይ ለይቲ እዩ? ሰበይቱ ዝንእድ ኣይፈቱን ኢሉ። ኣሃ፣ እው። ኣዲኡ ንዑ። እወ። ሰበይቱ ዝንእድ ኣይትፈቱን እያ ነይራ ኢላትካ። ሰበይቲ። ትናድ ኣለዋ እምበር፣ እወ። ዘመድ ተኾይኑ ንሳ ትንእድ። ሰሓቅ ቀቲልና ከምኡ ኢሉ ደዊሉለይ፣ እዚ ስሒቐ። እወ። ካብ እስራኤል ደዊሉለይ። ጽቡቕ፣ ጽቡቕ። እንታይ ኣሎ ፍልይ ዝበለ ኸ? በዓል ብልዎ። ዝድውሉልካ እንታይ ኣለዉ? ሎሚ እኳ ከም ቀደም የለውን። እወ። ገለ ገለ እድውሉ፣ ገለ እንታይ ኢና ክንብሎ እሞ እቲ ናይ ገለ ገለ ዝስሕብ ስለ ዘይኮነ እወ። ንሕለፎ። ዘይስሕብ ከዓ መጽእ እኳ እዩ። እያ፣ ይመጽእ ግድን። ይመጽእ። እወ፣ ክምከት ኣለዎ። ሸለል ትብሎ። እወ፣ ትምልሰሉ ዶ ኸ? ግን እንታይ መስለካ ዮናስ? እወ። መስገን ኣምላኽ ሰዓብተይ ብጣዕሚ እየ ዘድንቕ። ምኽንያቱ ብመንጽር ስለ ዘድንቑኒ ማለት እዩ። ሕጂ ደዊሎም ክዛረቡ ከለዉ እኮ ስለ ዝፈትዉኒ እዮም ደዊሎም ዝዛረቡ ዘለዉ። ብሓቂ። ጸሊኦምኒ ኣይኮነን። እወ። ተረዲእካ ኣሎ? ብሓፈሽኡ ሕጂ ኣነ ወዲ ሃገር ኤርትራ እየ ክነግረካ። ብዝመጸ መልክዕ ምጻእ ብኤርትራ እንድሕር መጸኒ ኮይኑ እቲ ሰብ ኣይቅበሎን እየ። ንመጻኢ ከማን እቲ ሰብ ክፈልጣ ዘለዎ ብዛዕባ ኤርትራ፣ ብዓባያ ኤርትራ ኣፍቅርን ኣኸብርን እንተኾይኑ ከኽብሮ እየ። እንድሕር ካልእ ሃበስ ቀደስ ዝውስኸለይ ኮይኑ ንዝባን ኤርትራ ዝጻባእ ነገር ግን ብምንም ተኣምር ኣይቅበሎን እየ፣ ድሓር ኤርትራዊ ኢለ ከኣ ኣይሓስቦን እየ። ኣነ ከም ናተይ ኣረኣእያ ዝኸይድ ንምንታይ ዕላማ ተቆራሪጸ ዘለኹ ስለ ዝፈልጥ፣ ናብ እቲ ዝቆራረጸሉ ዕላማይ ዝሕጥ ኣይብልን እየ ማለት እዩ። ብሕጂ ዝርእየሉ ወይ ዝጋየጸሉ ነገር የብለይን። ከም ማለት እየ ዮናስ ዓርከይ። እወ። ሕጂ ኣሎ፣ ገለ ብልቦና ዝረዳዳኣካ ኣሎ፣ ገለ ኸኣ ዘየድልዮ ዝዛረብ ኣሎ። ዘየድልዮ ምዝራብካ ኣይኮነን፣ ናቱ ርእይቶ እዩ። ኣነ እንድሕር ዮናስ ንዓኻ ዘይደልየካ፣ ክቐርበካ የብለይን። ብልበይ እየ ዝብለካ ዘለኹ። ናይ ውሽጢ ናትካ ንዓኻ ምልከት። ስለምንታይ ንዓይ ትልክመኒ? ምሳኻ ክትልክመኒ ንዓይ ኣይግባእን እዩ። ብውልቂ ከማን ኣይግባእን እዩ። ክርዳእካ ዘሎ። ኣነ ርእይቶ ናተይ ክህብካ መሰለይ እዩ። ንስኻ ርእይቶኻ ክትቅበልን ክትነጽግን መሰልካ እዩ። ንዓኻ ምልከት ማለት እዩ። ተረዲእካ ኣለኻ? ብሓቂ፣ ብሓቂ። ኣብ ከምኡ እየ ዝኸዶ። ሕጂ ንኣብነት ኣነ ግን እመስገን ኣምላኽ ዮናስ ብልቢ እብለካ ኣለኹ። ኩሎም ዝድውሉለይ፣ እተባብዑኒ እምበር፣ ብዙሕ ንዓይ ክስታይ ዝገብር የለን። ኣጆኻ፣ ንፈትወካ ኢና ወዲ ከረን፣ ኣብ ከምዚ ከምዚ ተዛረብ፣ ኣብ ከምዚ ከምዚ ተዛረብካዮ፣ ኖ፣ ከምዚ ሓይሽ ዝብሉ ኣለዉ። ምኽሪ ከኣ ዝህቡኒ፣ ንሕና ጥራሕ ኮናን ምኽሪ ዝህብ፣ ምኽሪ ከኣ ህቡና። ኣብ ከምዚ ተተዛረብኩምሲ ጽቡቕ እዩ። ኣብዚ ናብዚ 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 ተዛረቡ። ንዮናስ ክንድውለሉ ኢና ብሉኒ እዮም። ገሊኦም ሓቱኒ ቦም እየ ቴሌፎን ካብ። ኣዋ፣ ኣዋ። ከምዚ ክትርድኦ ዘለካ ሃገርካ ሃገር እያ። ንዓይ ይኹን ነቲ ብካናዳ ዘሎ፣ እቲ ኣሜሪካ ዘሎ፣ ኩሉ ዘሎ፣ ኣብ ሙሉእ ዓለም ዘሎ፣ ኣብ ኤውሮጳ ዘሎ፣ ንዕኡ ማዕረ እያ እኮ ሃገሩ። ምኽንያቱ እሳ እዛ መሬቱ እኮ እዚኣ እያ ናቱ፣ ገንዘቡ እያ። ነቲ ገንዘቡ ከኣ ንዕኡ ጠፍኦ ድዩ? ዝኾነ ኤርትራ እኮ ኣነ ጠፍኦ ኣሎ ኢለ ኣይሓስብን እየ። ኤርትራ ዝኾነ ዓይነት ነገር ከጋጥማ እንድሕር ተፈቲኑ ወይ ንዓ ዝጻባእ ነገር እንድሕር መጺኡ፣ እቲ ብደገ ዘሎ ህዝቢ እንታይ መለሳ ህብ ልዕሊ ማንም ኣብዚ ውሽጢ ዘሎ ንሱ ፈልጦ። ንሱ ስለ ዝፈልጦ፣ ሃገሩ ዘኽበረ ንባዕሉ ክቡር እዩ። ሃገሩ ዘፍቀረ ከኣ ንባዕሉ ፍቑር እዩ። ኣነ ብኸምኡ እየ ዝርድኦ። ሃገሩ ዘየፍቀረ ንባዕሉ ክፍቀር ኢልካ ኣይትሕሰቦ። ምኽንያቱ፣ ካምቻኻ ከየጽረኻ ካምቻ እንዳማትካ ኣይጽረን እዩ። ሕጂ ሃገርካ ምፍቃር ከኣ እቲ ዝበለጸ እዩ ማለት እየ። ጽቡቕ። እወ። እሞ ወዲ ከረን ሎሚ ብዋዛ ጀሚርና፣ ኣብ ዝተፈላለየ ኣርእስቲ ንመለሳ ክኸውን ኣዕሊልና፣ መወዳእታ ከኣ እቲ መልእኽቲ ኣሕሊፍካዮ ኣለኻ። እወ። ኣብ መበል 40 ክፋል ኢና ክንራኸብ። እወ። ዕድመን ጥዕናን ንምነየልካ። ኣሜን ዮናስ ከም ሓወይ። ሎሚ የራኽበና። ሕጂ እውን ርእይቶታትኩም ካብ ምክፋል ድሕር ኣይትበሉ። እዚ ትከታተልዎ ዘለኹም ትሕዝቶ ካልኦት እውን ንኽከታተልዎ ሼር ካብ ምግባር ከዓ ድሕር ኣይትበሉ እናበልና ንሰናበት ኣለና። ዕድመን ጥዕናን ንኹልና። ኣሜን። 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 ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።